ንግሆ መኽፈቲ ስውሃት በረሓትን ሓቀታቶምን ኣብ ኣፍሪቃዊት ሃገር ሞሮኮ በራሕ ርእሲ ወዲ ናይ ኣወዳት ዘውዲ ኢሎም ይጽውዕዎ። ኣብ ሃገረ ቱርኪሚስታን ሓደ ወዲ ካብ ሓንቲ ንላዕሊ ሰበይቲ ዝምርዖ በራሕ ምስ ዝኸውን እዩ። ኣብ ብራዚል መብዛሕትኤን ኣዋልድ ዱር ዝመስል ጸጉሪ ዘለዎ ወዲ ጓልጓሎ ብምባል ንመርዓ ክሕሰምኦን ከለዋ ብኣንጻሩ በራሕ ወዲ ግን ንሓዳር ይመርጽኦ። ኣብ ኡዝባኪስታን በራሕ ወዲ ዝመርጻ ናይ ምምርዓው ናጽነቱ ዝተሓለወሉ እዩ። ኣብ ሃገረ ኣርጀንቲና በራሕ ወዲ ዝተመርዓወት ጎርዞ ኣብ ከባቢኣ እመቤት ተባሂላ ትኽበር። ቀደም ዘበን ኣብ ሃገረ ኣውስትራልያ ምስ ሓደ ጀብጀብ ወዲ ዝተመርዓወት ጓል ምስ ካልእ ሓደ በራሕ ሰብ ተላልያ ፍቕሪ ምስ ዝሓዛ ተፋቲሓ ናይ ምኻድ መሰል ከም ዝነበራ ይንገር። ኣብ ኤርትራ ደቂ ኣንስትዮ ካብ በራሕ ሰብኣይ ጎታንን ሙሉእ ጸጉሪ ዘለዎን ንፍቕሪ ይመርጻ። ነዚ ክጻወሮ ዘይክእሉ ኤርትራውያን ኣወዳት ኣብ ስደት ናብ ቱርኪ ብምኻድ ብርሖም ብጸጉሪ ብምምላእ ልብታት ደቂ ኣንስትዮ ይዕንዉ። እሰይ መዓስ እዚ ጥራይ! ገሊኦም ድማ ብደርፊ ስነ ጥበባዊት ኤደን ኣቢሎም እዚ በራሕ ወዲ እናሰምዑ ደቂ ኣንስትዮ ይሓባብሉ።